በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራት ተከታተልቲ መክሊት ሚድያ ከመይ ትኾኑ ከመይ ቀኒኹም ሰላም እግዚአብሔር ምሳኹም ይኹን። ንሎመዓልቲ ብሓድሽ አርእስቲ ንሱ ከዓ ቅዱሳት ሰባት መቃብሮም እውን ቅዱስ እዩ ዝብል ሒዘ መፅእ ኣለኹ። ነዚ ሓሳብ እዚ ከምፅእ ዝገበረኒ ከዓ ኣብ ሓደ ሚድያ ብዛዕባ ኦርቶዶክስ ንምፅላም ዝተላዕለ ኣዝዩ ብዙሕ ጉጉይ ዝኾነ ትምህርቲ ክምህር ስለ ዝሰማዕክዎ እዩ። ኣብኡ ዝኾነ ሬሳ ወይ ከዓ ዝኾነ መቃብር ሓደ ዓይነት ገይሩ ስለ ዝቆፅሮ ናይ ቅዱሳን ናይ ሓጥኣንን ከይፈለየ ብሓደ ኣረኣእያ ይገልፅ። ብዛዕባ ቅዱሳን ሰባት ዘለዎ ርድኢት ብዛዕባ ኣማላድነቶም እውን ዝንቡዕ ከምኡውን ብዛዕባ ፈለስቲ ዘለዎም ኣረዳድኣ እውን ዝንቡዕ እዩ። ስለዚ ሰባት እቲ ሓቂ ክፈልጦ ስለ ዘለዎም እየ ነዚ ሓሳብ እዚ ሒዘ ቀሪበ ዘለኹ። ክሳዕ መወዳእታ ክትከታተልዎ ብትሕትና ይላቦ። እምበር ናብቲ መደበይ ክኸይድ ኣብ ካልኣይ ነገስት ምዕራፍ 13 ፍቕዲ 21 ኮነ ድማ ሰባት ንሓደ ሰብኣይ ክቐብሩ ከለዉ እንሆ ነቶም ወደቕቲ ሓደጋሪ እዮም ነቲ ሰብኣይ ናብ መቃብር ኤልሳዕ ደርበይዎ። እቲ ሰብኣይ ከዓ ዓፅምቲ ኤልሳዕ ምስ ተንከየ ሓወየ በእጋሩ ድማ ደው በለ። ኣብቲ ናይ ብሉይ ኪዳን ዘመን ሬሳ ወይ መቃብር ዝተንከየ ሰብ ርኩስ ኣብ ዝቁፀረሉ ዝነበረ ዓፅሚ ቅዱስ ሰብ ዝተንከየ ግን ካብ ሞት ከም ዝተንስአ ዝረዳእና ፅሑፍ ኣንቢብና። እዞም ኮነ ኢሎም ኦርቶዶክስ ንምክፋእ ዝተላዕሉ ሰባት ደኣ እንታይ ዝበለ ምትላልዮም ዝገብሩ ዘለዉ? እቲ ናይ ቅዱሳት ሰባት መቃብር ከመይ ገይሮም እዮም ምስ ናይ ሓጥኣን ሰባት መቃብር ሓደ ገይሮም ዝገልፅዎ? ናይ ሓጥኣን ሰባት መቃብር ንድግምቲ ይጥቀምሉ ነይሮም ክኾኑ ይኽእሉ እዮም። እቲ ናይ ቅዱሳን ሰባት ዓፅምቲ ግን ኣጋንንቲ ዘቃፅል ስለ ዝኾነ ክጥቀምሉ ኣይክእሉን እዮም። እምበኣር እዞም ተመክሮኦም ምስ ኣጋንንቲ ዝነበሩ ሰባት ኣሰራርሓ ኣጋንንቲ እምበር ስራሕ ቅዱሳን ስለ ዘይፈልጡ ንዝኾነ ፍወሳ ብኣጋንንቲ ዝተሰርሐ እዩ ዝመስሎም። እዚ ድማ ኣምላኽ ንቅዱሳቱ ዝሃቦም ፀጋ ሰኣን ምፍላጥ እዩ። እቲ ዘገርም እቲ ሓታቲ ነቲ ዝምህር ዘሎ ሰብ ምእንቲ ከጋግዮ ባዕሉ ኣንፈት እንዳሃበ ጌጋ ክዛረብ ክደፋፍኦ ከሎ ንዕዘብ። ብዛዕባ ቅዱሳት ሰባት ክዛረቡ ከለዉ ናብ ኣምላኽ ናይ ምምሕፃን ልማኖ ከም ዝገብሩልና ስለ ዘይኣምኑ ነቲ ዘይምእማኖም ክሽፍኑ ንቅዱሳት መይቶም እዮም ብምባል ቃል ኣምላኽ ንምውታት ኣይትሕተቱ እዩ ዝብለና ይብሉ። ቃል ኣምላኽ ግን ቅዱሳት ህያዋን ምዃኖም ይምስክር እዩ። ማቴዎስ 22:31 ብዛዕባ ትንሣኤ ምውታን ግና እቲ ካብ ኣምላኽ ኣነ ኣምላኽ ኣብርሃም ኣምላኽ ይስሐቅን ኣምላኽ ያዕቆብን እየ ዝተባሃለልኩም ዶ ኣየንበብኩምን? እግዚኣብሔር ኣምላኽ ህያዋን እዩ እምበር ኣምላኽ ምውታን ኣይኮነን ይብል። ስለዚ ከምቲ ገሊኦም ዝመስሎም ቅዱሳን ሰባት ምውታት ዘይኮኑስ ህያዋን እዮም። ብዛዕባ ኣብዚ ምድሪ ዝግበር እውን ይፈልጡ እዮም። ሉቃስ 16:29 ኣብርሃም ድማ ሙሴን ነቢያትን ኣለውዎም ንዓታቶም ይስምዑ በሎ። እዚ ፅሑፍ ኣብርሃም ብስጋ ምስ ዓረፈ ብድሕሪኡ ኣብ ምድሪ ዝመፁ ሙሴን ነቢያትን ዝመሃርዎ ይፈልጥ ምዃኑ የርእየና። ኣብ መፅሓፍ ቅዱስ ብዛዕባ ታሪክ ቤተ ክርስቲያን ዝምልከት ኣብ ግብረ ሃዋርያት ተፃሒፉ ኣሎ። ይኹን እምበር ናይታ ኣብ ቀዳማይ ክፍለ ዘመን ዝነበረት ቤተ ክርስቲያን ታሪክ ጥራይ እዩ ዝነግር። ብድሕሪ ዝነበረ ታሪክ ቤተ ክርስቲያን ከምኡውን ታሪክ ቅዱሳት ሰባት ካብ መፅሓፍ ቅዱስ ወፃኢ ክፅሓፍ ግድን እዩ። ታሪክ ቤተ ክርስቲያን ስለ ዝኾነ ድማ ክንውከሶ ዘለና ኣገዳሲ ውርሻ እዩ። ታሪክ ቤተ ክርስቲያን ንዕቕካ
መጽሐፍ ቅዱስ ተመሪሐ ክኸይድ የምባል ግን ነቲ እቶም ቀዳሞት አቦታት ብመንፈስ አምላኽ ተመሪሖም ዝመከትዎ ስሕተት ክትቃላዕ ዝገብር እዩ። ቤተ ክርስቲያን ግብፂ ካብ ኩሉ ዓለም እታ ዝበዝሑ ሰማዕታት ዝኸፈለት ቤተ ክርስቲያን እያ። ሙሉእ መዋእላ ኣብ ገድሊ ዘላ ቤተ ክርስቲያን እያ። ብመጠን ከዓ ኣዝዮም ብዙሓት ቅዱሳት ዘለውዋ እውን እያ። ጎይታ ባዕሉ ከይተረፈ ንኣቡነ ብሸይ ብዙሕ ግዜ ይግለጸሉ ነይሩ። ኣብ ግብፂ ዝረአዩ ምግላጻት ቅዱሳት ከም ናይ ኣዴና ቅድስቲ ድንግል ማርያም ኣብ 1968 ዝኾነ እዞም ንምትላል ዝተላዕሉ ሰባት እንተዝሕተቱ ብኣጋንንቲ ዝተገብረ ኢሎም መገለጽዎ ነይሮም። ነቶም ኣብ ገዳማት ኮይኖም ብጸሎት ከም ኤጲፍራስ ዝጋደሉ ፈለስቲ እኳ ነውሪ ዝኾነ ክዛረቡ ርኢናዮም ኢና። ኣብ ቆሎስይ 4:12 እቲ ሓደ ካባኻትኩም ባርያ ክርስቶስ ኢየሱስ ሙሉኣትን ብኩሉ ፍቓድ ኣምላኽ ርዱኣትን ኮይንኩም ደው ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ኤጲፍራስ ሰላም ይብለኩም ኣለዎ ይብል። እዞም ብዝዛረብዎ ቃላት ኣብ ቅድሚ ጎይታ ደው ክብሉ ምዃኖም ዝረስዑ ሰባት ነተን ብጸሎት ዝጋደላ ዘለዋ ፈለስቲ ካብ ንኣምላኽ ዘገልግላ ንስድራአንን ንሃገረንን ከገልግላ ምሕሸን ነይሩ ይብሉ ኣለዉ። ነቲ ቃል መጽሓፍ ቅዱስ እውን ከም ዝጥዕሞም እዮም ዝትርጉምዎን ዝሰርሑን። ካልኣይ ጴጥሮስ ምዕራፍ 3:16 ንሱ ኣብ ኩለን ደብዳቤታቱ ነዚ ነገር እዚ ክዛረብ ከሎ ኣብኡ ንምስተውዓሉ ዝሽግር ሓያሎ ነገር ኣሎ። እቶም ደናቁርን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋዊዎ ገይሮም ይጠዋዊዎ ኣለዉ ዝበሎ መጽሓፍ ቅዱስ ሰበይቲ ክትምህር ኣይፈቕደላን እንዳበለ ብድልየቶም ኣንስቲ መምሃራን ዝገብሩ። ቀዳማይ ጢሞቴዎስ ምዕራፍ 2:12 ኣዳም ቅድም ተፈጢሩ እዩ ድሓር ከዓ ሂዋን እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፈቅድን እየ። ቀዳማይ ጢሞቴዎስ 2:14 ኣዳም ኣይተሓብለን ሰበይቲ ግና ተሓቢላ ኣብ ኣበሳ በጽሐት ይብል። ስለዚ ነቲ መጽሓፍ ቅዱስ ዝነግሮም ንእሽቶ ነገር እኳ ክገብሩ ዘይከኣሉ ንቤተ ክርስቲያን ኦርቶዶክስ መጽሓፍ ቅዱስ ኣይትፈለጥን እንዳበሉ ይዛረቡ። እምበኣር ከምቲ ዝብልዎ ሰብ ከድሕኑ ዘይኮኑስ ንረብሓ ርእሶም እዮም ሰባት ዝእክቡ ዘለዉ። ምኽንያቱ ንዘይፈልጥዎ ነገር ብድፍረት ምስ ርኹሳት መናፍስቲ ኣተኣሳሲሮም ክገልጽዎ ደስ እዩ ዝብሎም። ኩሉ ዝፈልጡ ኮይኖም ድማ እዮም ዝዛረቡ። ስለዚ ሓደ ብዛዕባ ኣስማተኛታት ሓቂ ስለ ዝተዛረቡ ኣይትእመንዎም። ነቲ ቀደም ዝሰማዕናዮ ትምህርቲ እዮም ዝደግሙ ዘለዉ። ንሎም ዝነበረ ዝሰማዕኩሞ እዩ ነይሩ። ኩሉ ክብርን ምስጋናን ውዳሰን ኣምልኾን ስግደትን ንእግዚኣብሔር ኣምላኽ ይኹን።